بفكر ماريا زتوكل تايت تايت زلالتها انت بسم آب وولد ومنفس قدوس أحدو أملاك آمين. أبلعلي أنبسان تمنن تتسعن شدن أنبسان قبلن كترقص إخاء مزمور داوي تسعن حدن فقد 10 قدلي بصوة قدوس أبونا أرقاوي عب حموشاي كفل الزمن عم مدر أغازيت منفساو فرق أغلقلوتن منكساناو هيوتن بزح أبركتو كابز قبرو تشعت قدسان ويدما تساعت قدسان يوم حد خبزم قدسان كا صادق أبونا أبنا أرقاوي يوم أبونا أرقاوي كاب انتونسن منكارسن باقيمسن ناي منكسنا ويدما ناي منفساو حرق رابعي ولد يوم أبوهم كاب رماويان نقسات وقام كوينو سمو يسحق إبهال عديهم كا إدنات إبهال يسحقن إدنان نجزابير زخبرو فرات إجزابير زنبروم عزيهم أكن مسبن أكن مجزابيرن بتحتنام بقدسنان زمرالس زنبور سباتيهم نودهم نعاون أرجعو خا ناي مجمرات بفرات إجزابيريو بمبال حق قريتن تمرت نبياتن قدسان مصحفتن أمهيرو معبيوم بخمز خا جنا أبغزيه تسألنتهم كلو مصحفتي بولين حديثن تمهرو كابغزيه نابغزيه بحيل منفس قدوس النابرتعو خدو بزي مقراص كا كل غزيه نغو بيت كريستيان اناخدو يصلي نبرو ابونا أرقاوي ود 14 عامت مسكونو سدروم نحنتي ولدا كاب نغستات وغن زخنت غوال احصيوم ابونا أرقاو غنا كاب هصانتهم جميروم بمنفس قدوس تقانيوم زعابي سلازخونو فصيمم ابيو دحر بزح غزي ابونا أرقاوي كابروم نابصري مالت ناب غريخ نابتوم عبي منفساوي محبر زمسروت ابو منكوسان زخونو ابا باغيمي زنبر غدام دوناس اتبال كدو كابتم غداماويان حد رخيبهم كا ودي كابي مصاخا نهون سخا هصان كم زخونكا تملكيتلخو بلوم ابونا أرقاوي خا أنز مصاكو كابروميو كابا باغيمي زدلخو ነገር አለኒ بلوم ابا باغيمس مسرعيوم كم منبرم تنسيوم بفتصم فقري حقيفهم سعموهم ناي እግዚአብሔር ጸጋኻ አብልዕሎም ሓደረ ቀጽሎም አባ ጳጊምስ ብዛዕባ ምንታይ ናባይ መጻካ ክብሉ ሓተትዎም ከማኹም ከመቦታተይ መነኮስ ክኸውን መጽየለኹ ክብሉ ከኣ አቡነ አረጋዊ መለሱ አባ ጳጊምስ ከኣ ዝወደይ ንስኻ ወዲ ንጉስ ከምዃንካ መጠን ናይ መንግስቲ ወራሲ ኢኻሞ መንግስካ መንባር ኣይትኽእልን ኢኻ ክብሉ
ካብ ተድላ ዓለም ምስ እግዚኣብሔር መንባር ይሓይሽ ካብ ዝብል መንፈስ ተበጊሶም ስለ ዝነበሩ ኣቦይ ናይ ምድሪ መንግስቲ ሓላፍን ጠፋእን እዩ እንተኾነ ዘይጠፍእን ዘይሓልፍን ዘላለማዊ መንግስቲ ክወርስ ደልየ ኣለኹ ክብሉውን ነቲ ኣባ ጳጉሚስ ዘቕረብሎም መልስን ምኽርን ብትሕትና ሓሳባቶም ከረድእዎም ፈተኑ ቀጺሎም ኣባ ጳጉሚስ ናይ ምንኩስና ስራሕ ቀሊል ከይመስለካ ናባይ ዝመፁ ብዙሓት እዮም ትዕግስቲ ስኢኖም ዝተሰናኸሉ ኣለዉ እናበሉ ምንኩስና ቀሊል ከም ዘይኮነ ከረድእዎም ፈተኑ ሕጂ እውን ኣቡነ ኣረጋዊ ሓሳባቶምን ድሌቶም ብምሉእ እምነቶም ብምንኩስና ህይወት ተሓፂርካ መንባር ምዃኑ ኣረድእዎም ብድሕሪ እዚ ኣባ ጳጉሚስ ንስኻ ባዕልኻ ንባዕልኻ ፈትን በልዎም ብኸምዚ ኸዓ ምስቶም ኣብ ገዳም ዝነበሩ መነኮሳት ብሕብረት ንብዙሕ ግዜ ብፈተና ተቐመጡ ኣቡነ ኣረጋዊ ናብ ኣባ ጳጉሚስ መምፂኦም ምኽንያት ንምንኩስናዊ ህይወት ከም ዝነበረ ክንዝንግዖ የብልናን በዚ ዮም ከዓ ኣባ ጳጉሚስ እስኪ ዝወደይ ቁሩብ ግዜ ተፈተን መጽሓፍ ቅዱስ ንእግዚኣብሔር ከተገልግል እንተደሊኻ ኣቐዲምካ ነፍስኻ መርምር ሰውነትካ ንሕማም ንሽግር ኣዳል ይብል እሞ ከምኡ ኸዓ ወርቂ ባሓዊ ከይተፈተነ ወርቂ ምዃኑ ስለ ዘይፍለጥ ሰውን ሓቅነቱን ድልውነቱን ዝልካዕ ዝተቐረበሉ ፈተና ብትዕግስቲ ምዝሓልፍ እዩ ክብሉ መሊሶም ህይወት ምንኩስና ገለጽሎም ኣቡነ ኣረጋዊ ድማ ቅዱሳን ዝፈጸምዎ ተጋድሎን ዘለዎም መንፈሳዊ ትግሃትን ተመልኪቶም ንምንኩስና ዘብቅዖም ስርዓት ትምህርቲ ኩሉ ብፍጹም ልቦና ተገንዘቡ ተማሃሩ ፈለጡ ተረድኡ ኣቡነ ጳጉሚስ ንኣቡነ ኣረጋዊ ዘለዎም ናይ ሃይማኖት ጽንዓትን ዝነበሮም ጠባይን ስለ ቅንዕናን ኣዝዮም ፈተዎም ልብሲ ምንኩስና ኣልቢሱ ኸዓ ናይ ኣቦታተይ ናይ ኣባ እንጦንስን ናይ ኣባ መንቃርስና እስከማ ቆቢዕ ዝባረኸ እግዚኣብሔር ናትካ ኣኽሊል ምንኩስና ይባርኽ ኢሎም ባርኽዎም ኣቡነ ኣረጋዊ ካብ ዝውለዱ ክሳዕ ምንኩስና ዝቕበሉ ወዲ 24 ዓመት በፂሖም ነይሮም ብድሕሪ እዚ ብዓብዪ ትግሃትን ብጸሎትን ብጾምን ተጸምዱ ብሰላምን ብምርጋእን ተቐመጡ ዝንኦም ሰናይ ተጋድልኦምን ክሳብ ኣቦኦም ዘለዎ ኣብሮም በጽሐ ካብ ኣዝማዶም ዝንኦም ሰሚዖም መንፈሳዊ ቅንኢ ሓዲርዎም ከምኦም ንዓለም ገዲፎም ናብ ገዳም ብምእታው ቅድሚ ኣቡነ ጳጉሚስ ቀሪቦም ከዓ ልክዕ ከምዚ ሓውናን ወድናን ዘሚካኤል ልብሲ ምንኩስና ኣልቡስና ኢሎም ሓተትዎም ኣቡነ ጳጉሚስ ከዓ ንኹሎም ልብሰ ምንኩስና ኣልበስዎም ኣስማቶም ንምጥቃስ ኣባ ሊቃኖስ ዘቆስጠንጥንያ ኣባ ይምታ ዘቁስያ ኣባ ጽሕማ ዘአንጾኪያ ኣባ ጉባ ዘቂልቅያ ኣባ ጴንጠሊዎን ዘሮም ኣባ ኣልፍ ዘቅሳርያ እዮም ኣቡነ ኣረጋዊ ኣዝዮም ፈታዊ ጽድቂ ኮይኖም ብጾምን ብጸሎትን ተጊሆም የገልግሉ ስለ ዝነበሩ ካብ ኩሎም መነኮሳት በሊጾም ተራዩ እቶም ናይ መንፈስ ሓዋቶም ከዓ ተደኒቖም ብፁዓን ለከ ዘኮንከ መርሃ ሃበ ዛቲ ፍኖት ከመሄር ነላዊ ዘይዓቅም መርኣቶ ማለት ከምቲ ንመጓስኡ ብግቡእ ዝመርሕ ጓሳ ንዓና ናብ መንገዲ ህይወት ስለ ዝመራሓና ብጸጋውን ይዓብየና እሞ ብፁዕ ኣረጋዊ ንበሎ ኢሎም ኣረጋዊ ዝብል ስም ሰየምዎም ካብ ሽዑ ጀሚሮም እዮም ከዓ ካብቲ ዘሚካኤል ዝብል ስም ብኣረጋዊ ዝብል ስም ክጽውዕ ዝጀመሩ ከምዚ ኢሎም ኣገዳም ክነብሩ ከለዉ ኣዲኦም ንግስቲ ዕድና ካብ ሃገራ ናብቲ ኣቡነ ኣረጋዊ ተቐሚጦምሉ ዝነበሩ ገዳም መጸት እነሆ ድሕሪ ዕረፍቲ ኣቡነ ጳጉሚስ ከም ኣቦ ኮይኖም ዘመሓድሮም ዝነበሩ ኣቡነ ቴድሮስ ነበሩ ኣቡነ ቴድሮስ ነዚ መምጻእ ናይ ኣዶኦም ምስ ሰምዑ ከዓ ኪድ ቀልጢፍካ ረኺብካ ያምጻእ በልዎም ኣቡነ ኣረጋዊ ግና ኣቐዲሙ ነቲ ኣብ ወንጌል እነሆ ኣዴኻ ንኣሕዋትካ ናብ ወጻኢ ይጽበዩኻ ኣለዉ ዝብል ሕቶ ጐይታ ምስ ተሓተተ ኣሕዋተይሲ እቶም ፈቓድቲ ሰማያዊ ኣቦይ ዝፍጽም እዮም ክብል ምላሽ ዝሃቦ ቃል ዘኪሮም ብፍጹም ኣበዩ ኣብ መወዳእታ ከዓ ወደይ ብሓጢኣተይ ኣይትጸየፈኒ እነሆ ኣብ ማህፀነይ 9 ወርሒ ኣብ ዝባነይ 3 ዓመት ኣጥብየ ዘዕብኹኻ ወላዲትካ እየ ንስኻ ብንእስነትካ ነዚ ሓላፊት ዓለም ኒዕካያ ኢኻ ንዓይ እውን ከምዘይትጠቕመኒ ፈሊጠ መፅእ ኣለኹ ስለዚ በጃኻ ነዛ ገጽካ ጥራይ ክርኢ ምጻኒ ዝወደይ እናበለት ንብዓት ዝተሓወሶ መልእኽቲ ሰደደትሎም እቲ ኩሉ ዝኾነ
ኣምሪሮም ብምንጋር ንኣቡነ ኣረጋዊ ናብ ኣዲኦም ሰደድዎም። እንሆ ኸዓ እንታይ ደሊኹ መጺኺ ክብሉ ነድኦም ሓተትዋ። ኣዲኦም ከዓ ከማኻ ክምንኩስ መጽየ ዝወደይ ክትብል መለሰት። በዚ ዝኾነ ኩሉ እናተሓጐሱ ናብ ኣቡነ ቴድሮስ ኮዱ። ነቲ ዝኾነ ኩሉ ከዓ ነገርዎም። ብድሕሪ እዚ ናይ ደቂ ኣንስትዮ ገዳም ናብ ዝነበሮ ቦታ ወሰድዋ። ኣብቲ ናይ ደቂ ኣንስትዮ ገዳም ኣዲኦም ንኣቡነ ቴድሮስን ብምንኩስና ተገልግል ነበረት። ካብ ርሑቕ ከይከትካ ከዓ ሓፍቶም ንኣቡነ ቴድሮስ ኣብ ናይ ደቂ ኣንስትዮ ገዳም ኣመሓዳሪት ነበረት እሞ እንሆ ኣብቲ ገዳም ኣብ ልዕለን ዝተሸመ ጴጥሮስ ዝተባሃለ መንፈሳዊ ኣቦ ነበረ። ኣዲኦም ንኣቡነ ኣረጋዊ ከዓ ካብኡ ብዛዕባ ህይወት ምንኩስና ተማህረት። ብድሕሪ እዚ ምንኩስና ተቐቢላ ምስኣተን ትነብር ነበረት። ጻድቕ ኣቡነ ኣረጋዊ ምስቶም 8 ቅዱሳን ኮይኖም ነቲ ኣብ ጉባኤ ከልቄዶን ሓድሽ ነገር ዝተኸስተ ክልኤ ባህሪ ማለት ክልተ ባህሪ ዝብል ትምህርቲ ብምቁዋሞም መከራ ስለ ጸንዖም ብ480 ዓመተ ምህረት ናብ ምድሪ ኣጋዚት ተሰዲዶም መጹ። ምድሪ ኣዜብ ማለት ምድሪ ኣጋዚት ብዘይ ሃዋርያት ጸኒዓት ትነብር ስለ ዝነበረት ሃዋርያዊ ተልእኾ ንምስፍሕፋሕ 8 ቅዱሳን ንብረቶም ጠርኒፎም ኣኽሱም ኣተዉ። ነዚ ነገር እዚ ንጉስ ኣልኣሜድ ምስ ነገሰ ኣብ 5 ዓመት እዩ ዝነበረ። ኣባ ገሪማ ክሳብ እዚ ዕለት እዚ ኣብሮም ነጊሶም እዮም ዝነበሩ። ምስ ለኣኽሎም ግን መንግስቶም ገዲፎም ብምምጻእ ታሻዓዮም ኮኑ። እዞም ተሳእቲ ቅዱሳን ን12 ዓመት ብሓንሳብ ድሕሪ ምጽናሕ ስብከተ ወንጌል ንምስፍሕፋሕን ስርዓተ ምንኩስና ንምዝርጋሕን መንፈስ ቅዱስ ነናብ ዝመርሖም ተፈላለዩ። ኣባ ሊቃኖስ ኣብ ደብረ ቆናጽል፣ ኣባ ጴንጢልዎን ካብኦም 2 ምዕራፍ ርሒቖም፣ ኣባ ይስሐቕ ኣብ መደራ፣ ኣባ ጽሕማ ኣብ ደንዴንያ፣ ኣባ ይምዓታ ኣብ ገልገልታ፣ ኣባ ኣፋጼ ኣብ ይሓ፣ ኣባ ኣልፍ ኣህሰኣ በዓቲ ሰርሖም ተቐመጡ። ኣቡነ ኣረጋዊ ንእግዚኣብሔር ዝመርሕሉ ስፍራ ብስሞም ዝጽውዕሉ ደብሪ ንምድላይ ነዊሕ ተጓዕዙ። እዚ ኸዓ ሓንቲ ኣዝያ ንእሽተይ ቁራስ እንጌራ ኣብ ኢዶም ነበረቶም እሞ ኣብ ዝኸድዎ ስፍራ ጸሎት ገይሮም ይቑርስዋ ነበሩ። እንሆ ኸዓ እግዚአብሔር ነዛ ቁራስ እዚኣ ኣበርኪቱ ኣብ ዝሃበኒ ቦታ ኣብኣ ክኸውን ንኣምላኸይ ከዓ ክልምነ ዝብል ሓሳብ ሒዞም ተጓዕዙ። ኣብ ብዙሕ ቦታን ጎቦታትን በጽሑ። እንተኾነ ግን ከምቲ ዝበልዎ ኣይኮነሎምን። ኣብ መወዳእታ ናብዚ ሕጂ ብስሞም ተደኪኑ ዘሎ ገዳም ቅድሚ ምድያቦም ኣብ እግሪ እቲ ጎቦ ኣብ ሓንቲ ሓረግ ኮይኖም ጸሎት ገበሩ። እንሆ እቲ ሓያል ናይ ምሕረት መልኣኽ ዝኾነ ቅዱስ ሚካኤል ናብ ኣቡነ ኣረጋዊ መጸሞ ኣንታ ናይ እግዚአብሔር ኣገልጋሊ ዝኾንካ ኣረጋዊ እንሆ ካብ ምድራዊ መንግስቲ ሰማያዊ መንግስቲ ስለ ዝመረጽካ ደስ ይበልካ፣ ዓብ ክብሪ ተዳልዩልካ ኣሎ። ሕጂ ኸዓ እግዚአብሔር ናብ ዝጎቦ እዚ ዘውፅኣካ ክሳዕ ዝልእኸልካ ቁርብ ተጸበ ኢልዎም ከደ። እዚ ነገር እዚ ምስ ሰምዑ ኣቡነ ኣረጋዊ ልቦም ተሃወኸ፣ መንፈሶም ከዓ ሓዘነ። ከምዚ ኸኣበሉ ኣነ ነፊረ ከይድይብ ከም ንስሪ መንገብገባይ ተዓደልኩን፣ ከም ቅዱሳን ሃዋርያት ብደመና ተጻዒነ ከይከይድ ከዓ በቓት የብለይን እናበሉ ኣምሪሮም ኣልቀሱ። ምኽንያቱ ኣብቲ ሰብ ዘይኣትዎን ዘይድይቦን እምባ ክድይቡ ክቱር ዝኾነ ድልየትን ባህግን ነይርዎም። በዓል ሙሉእን ሰፊሕን ትዕግስቲ ዝኾነ እግዚአብሔር ግና ብርታዕኦምን ተጻዋርነቶም ንምምርማር ቀልጢፉ ኣይደየቦምን። ብድሕሪ እዚ ከም ኣደን ከም ኣቦን ዘጸናንዖም ዝነበረ ቅዱስ ሚካኤል ተመሊሱ ንኻልኣይ ግዜ መጸ። ናይ እግዚአብሔር ፈታዊ ዝኾንካ ኣረጋዊ ኣጆኻ ኣይትፍራሕ፣ እንሆ ስልጣን ተዋሂቡካ ኣሎ። ሕጂ ኸዓ ሓደ ዓብ ገበል ክመጻካ እዩ፣ ኣብኡ ተጻዒንካ ድማ ናብቲ ዝባን ናይቲ እምባ ክድይብ ኢኻ ኢልዎም ከደ። እቲ ገበል ድማ ሰዓት 9 ንግሆ መጸ። በቲ ገበል ተጻዒኖም ከዓ ጉዕዞኦም ናብቲ ነዊሕ እምባ ጀመሩ። እንተኾነ እቲ ፈታኒ ዝኾነ ሰይጣን ብልሳን ሰብ ገይሩ ናብዚ እምባ ትድይብ ዘለኻ እንታይ ክትበልዕ ኢልካ ኢኻ? ኣብኡ ዝብላዕ ኮነ ዝስተ ነገር የለን፣ ኣብኡ ቀትሪ ፀሓይ ለይትኻ ቁሪ እዩ እናበለ ተዛረበ። ኣቡነ ኣረጋዊ ተኣዘዝካዮ ግበር፣ ንእግዚአብሔር ዝሰኣነ የለን ክብሉ መለስሉ። በዚ ሰዓት እዚ ኣቡነ ኣረጋዊ መታን ከይፈርሁ እቲ ገበል ኣብ ልዕሊኦም ሓደጋ ከይውርደሎምን ቅዱስ ሚካኤል ሰይፉ መሊሑ ኣብ ጎኖም ኮይኑ ይሕልዎም ነበረ። ረድኡ ኣቡነ ማትያስን ካልኦት 9 ሰዓብቱን
أبنا أرقاوي بقبل تسعينم كديبو مسرعيوم أزيم تدنقو علت عصر تخلطة تقمتي أبنا أرقاوي أبزبان الزدبري مسبتصحو سلسة جزيه هللويا لأب هللويا لولد هللويا لمنفس قدوس النابلو أمسجنو بزخاء الزدبري زي دبري هللويا تباهيلي تصوعيو أبنا أرقاوي كساب زعلت زي بسنبت ترايوم زمقوب زنبرو بزعلت جن فرقباني بليعم تقبو بدحر زجن مدراوي مقبوم أي تمقبون قدسان ملأختي بعلة سنبت سماوي حبستن سماوي وينن يقبلوهم نبرو أبت قدام كأي نبرو نبرو إزي قدس قدام كسا حجي دبر دامو ناتبهالي زصوع على زول مخنيات دما حتساي قبر مسكال مدايبو سريحنا أبنا أرقاو مسرخبو نابنا أرقاوي إزي مدايبو كفر سودو ولاس كمزل ويهون بلوم أبنا أرقاو قنا مدايبو كقبرلو فقاد الناس لزي نبرو نزيجير كاي زلخا مدايبو دهممو مالت أفرسو مسبلوو بزي دبر دهممو يبهال نيرو مسمن واحد زي دبر دامو تباهيلي صوعلو أبز قدام دبر دامو زركبو أقرب مس أرقو وي مس نقصو بتأمرنا إجزابيهرن بتصورت أبنا أرقاون لتحت قصهم أيوت كونيوم أقواداء بانصارو نلعلي قصهم ينزودكو أبنا أرقاوي أبتحت زقدامون نهدك نسيا قدام مسريتهم يوم نابز قدام كدي باقن أي فكرة للنيو أمباركس أبنا أرقاوي بملؤ فقر كريستوس تختلهم كفقر كريستوس زفاليان نمانيو مكرادو صبابا تميدو سدت أركاندو دنجت ويسموت من بال من تخامل معالتين قتل لنا كم بقي محرد وانتقصرنا كم زبلنا مصحف قدوس أبنا أرقاوي فقر كريستوس سلازنا بروم نخلو بحيلي يسوس كريستوس تأمينهم كم بعال نبي إلياس نبي هنوك قدوس يوحنس وانجلاوي بهيوت أمدر هيوان زلو تصدق أبيوم سلازي تعمين منقصة سماياتن مرت جهنم إنسات نزستو على كريستيان كافتا أبق زابيهر زلتو فقري كفالي يزخ المكرا يلن مكرا انك بزح زيادة يتصنع بالزبالة أي حيل صادق أبن أرقاون نقول فتناتات عالم سعيروم محبر حادنة مسريتهم بزحات دك مزامرتي أفريوم انجرا أبركيتهم زوال علو سفرا عسر أقروم قيمهم تسليلو زنور سفرا كساحجي مسمولو ملكوت اللو اتقدام مدايبو سلزيبولو دك مزامرتهم بسرحو مدايب جمد حجون اجزابير زفقدو اللهم سبات باتي جمد يديبولو زي تنسح السبقنا بزي مدايبو أي حلفنيو ازي دما مثالي نايتا انتصبايا سماوت يرساليم زي تنسح زي قرب سب كأتوا كم زي كل كنردا زمرنا عب ملختيو صادق ابن أرقاوي كن مجزابير مغوز زرخبو بزح ترفاتن تأمرتن تأمراتن زقبرو قدس هبيوم نبزحات بتصالتهم زردو أبزحات سبات حديرهم زنبورو أغانتي بقود لمن بترفاتهم نمدر أغازيت زباره قدس هبيوم دحر جزي زينات صدقهم سميعهم كافشد ششح زي وحدو دك مزامرتو قبرو 9 عامت مس قبرو قويتافر قليتي تقاليتو دخام كاري يرلخو صلت كاون تسميع الكايو مدراوي منقستخا قديف كاس لزقلقل كاني حلفتن ودقتن زي بالله سماويت منقست سماي كورسكاي زخرخا زقبره بصلت كاس تأمن كله أفكرمي ملأختي كبري كوبي نزتأمي بسمكا زبلعي نصمو زستي بتا كريستيان زسرحن زسرحن زينا قد لخات صحافن زنببن سمعن كساب 15 ولدي كمحرلكاي ناديخا مقابر كمناي موسيك خونيو نسخادي ما موت أيكت موتني خا إلو تسفؤم نقروم نمنكوسات أكيبوم دحر حجي بسقا أيترينن يخم إلوم نقروم أبمنيت شي مملوم تصورو أب إرتران إثيوبيان دما ببزحي بيت كريستيانات بسموم تهانيتسن علوا بعلومن زخرومن كا بدمق زبالة زوتري بعل علو نخبرم نمقلاز دما أبا جرجز زقاسچا أمناي ساعتات مصحافهم كمزيلهم هلو سألني أرقاوي أبونا زميكائيل
بأسي أزال سبا كوانجيل أكابه قول أمانوئيل كاب فقرم استلعلي برختهم نمركابكا كل ولادي ندقهم بسمهم كتصوعوا يركبوا اللو سلازي كمتي أم مصحف قدس تقلصه مصحفتن أبوتاتن توهيبمنا يوم نساتهم ون أبكن مكزابير كيكسونا كابتي زمت قطع اغزابير من تكدحن كل جزء نفسنا بنصح حصيبنا ناب قدس سغون كبر دمون كنبقع يغبانا بعلنا دما بفقرن بسلامن كنغبر يغبانا صلوتن برختن ناي صادق ابن ارغاوي ايفلينا عب لعلي انبسان تمنن تتصعن شدن انبسان قبلن كترغص يخا مزمور داويد 91:13 سبحات لإግዚአብሔር ልዑል ولا ولاديت دنجل ولا مسكالو كبور آمين